ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር መቐጸልታ ናይዚ ሒዝናዮ ዘለና ትምህርቲ ኤክሰል ሒዘልኩም መጽየ ኣለኹ። ቅድሚ ናብቲ ትምህርቲ ምኻድና ግን፣ ኣቐድም ኣቢልና እውን ዎርድ ተማሂርና ከም ዝነበርናን ኣብ ዩቱብ ቻነል ማህሌት ፕሮ ኬድኩም እውን ክትረኽብዎ ከም ትኽእሉን ከዘኻኽረኩም ይፈቱ ማለት እዩ። ኩሉ ግዜ ናብ ፕሌይሊስት ኬድና እንተረኣናዮ እቲ ዝበለጸ እዩ ማለት እዩ። ምኽንያቱ ኣብ ፕሌይሊስት በብሳብጀክቱ ተፈልዩ ስለ ዘሎ፣ ብቕልል ዝበለ ኣገባብ ንኽንከታተሎ ይሕግዘና ማለት እዩ። ምኽንያቱ ናይ ዎርድ እናሃለ ንኣብነት ኣብዚ ሕጂ ናይ ጂሜይል፣ ናይ ፎቶሾፕ፣ ናይ ኤክሰል ቱቶርያል። እምበኣር ናይ ሎማዓንቲ ትምህርቲ ቀሪበልኩም ኣለኹ፣ ናብኡ ከብለኩም። እምበኣር ናይ ሎሚ ክላስ ንምጅማር ማለት እዩ፣ ታሽዓይ ክፋል ናይ ኤክሰል እዩ ዝኸውን ዘሎ ማለት እዩ። ኣብ ኢሜይለይ ኣለኹ። ብኢሜይለይ ኣቢለ ኸዓ ናብ ድራይቭ ክኸይድ እየ። ኣብ ድራይቭ ኣትየ ድማ፣ ከፊተ ስለ ዝጸናሕኩ፣ ኣብ ድራይቭ ኣትየ ድማ ናብታ ኤክሰል ቱቶርያል ትብል ፎልደር ክኣቱ እየ። ናብኣ ኣትየ ኸዓ ሓድሽ ፋይል ክኸፍት እየ ማለት እዩ። ብላንክ ስፔስ ንበላ። ሕጂ ብሽም ክጅምር ኣለኒ። ናይ ሎሚ ታሽዓይ ክላስ ኤክሰል እዩ ዝኸውን ዘሎ። እንታይ ኢና ክንመሃር ሎሚ? ማልቲፕል ሺትስ። ከመይ ጌርና ብዙሓት ፔጃት ንሰርሕ ማለት እዩ ብኤክሰል። ከመይ ጌርና ኸ ካብቲ ሓደ ፔጅ ናብቲ ሓደ ፔጅ ቁጽሪ ንወስድ፣ ፎርሙላ ንጽሕፍ፣ ከምኡ ክንርኢ ኢና ሎማዓንቲ ማለት እዩ። ኣብዚ ታሕቲ ከም ንሪኦ ዘለና ማለት እዩ፣ እዚኣ ፕላስ ትብል ኣላ። ፕላስ እንድሕር ጠዊቐያ ሺት 2 ናምበር 2 ኸዓ ከተምጸለያ ማለት እዩ። ሕጂ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ፔጅ ክትገብር ትኽእል ኢኻ ማለት እዩ፣ ከከም እቲ ናትካ ዳታ ማለት እዩ። ስለዚ ብመጀመርታ እዛ ቀዳመይቲ ሪኔም ክገብራ እየ ሽማ ማለት እዩ። ስቱደንትስ ደሓን ክጽሕፋ እያ ማለት እዩ። ስቱደንትስ ናይ ተምሃሮ ነጥቢ እያ ማለት እዩ። እዚኣ ኸዓ ስቱደንትስ ኢለ ሪኔም ገይረ ኣለኹ ማለት እዩ። ሕጂ ናይቶም ተምሃሮ ሽም ንጽሓፎ። እዚ ሽሞም ንጽሓፍ እሞ፣ ኔም ኣብዚ ኸዓ እቲ ነጥቢ ናይ ማትስ ማለት እዩ። ካብ 100 ኸዓ ድኸውን ዘሎ፣ 100። ኣሽማት ቅልጥፍ ኢለ ክጽሕፍ እየ። ዳንኤል፣ ኦኬ፣ ኣሽማት ጽሒፈ ኣለኹ። ሕጂ ኸዓ ራንደምሊ ዝኾነ ቁጽርታት ካብ 100 ክህቦም እየ ማለት እዩ። ይቕሬታ፣ እዚኣ 65 እያ ክትከውን ዘላ። ያ። ኦኬ። ሕጂ ኣሽማት ኣለውኒ፣ ነጥቦም ካብ 100 ኸዓ ኣለኒ ማለት እዩ። ሕጂ እዚኣ ኣብ ሓንቲ ፔጅ ኣላ ማለት እዩ። ሕጂ ካልኣይቲ ፔጅ ናይ ነጥቦም ክሰርሕ ደልየ ኣለኹ ማለት እዩ። ሕጂ እታ ካልኣይቲ ፔጅ ከመይ ገይረ የምጻ? ኣብዚኣ ፕላስ ትብል ዘላ ክሊክ ክገብር ማለት እዩ። እዚኣ ክሊክ እንድሕር ገይረያ ትሪእዋ ኣለኹም። ስቱደንትስ ቀዳመይቲ ፔጅ ኣላትኒ። ክሊክ እንተ ገይረያ እዚ ተምጸለይ ማለት እዩ። እንድሕር ነዚኣ ክሊክ ገይረያ ኸዓ ጥርሓ ፔጅ ካሊእ ሰሪሓትለይ ኣላ ማለት እዩ። ስለዚ ኣብዚኣ ኸዓ እንታይ ይገብር ኣለኒ? ኔም ኢለ ኣብዚኣ ኸዓ ግሬድ። ግሬድ ሕጂ እንታይ እንታይ ዝኸውን ዘሎ? ይቕሬታ። ግሬድ ከዓ A ክኸውን ይኽእል፣ B ክኸውን ይኽእል፣ C ክኸውን ይኽእል፣ and then ፋይናል ከዓ ፌይልድ ክኸውን ይኽእል ማለት እዩ። ሕጂ ብምልኣ ክትሕዘለይ ነዚኣ ግፍሕ ከብላ እየ። እዚ ተማሂርና ነርና ኢና። ኦኬ። እቶም ኣሽማት ብምሎም ሕጂ ካብዚ ሓደ ፔጅ ከምጽኦም እየ ማለት እዩ። ስለዚ ካብዚ መጽየ፣ ካብ ዳንኤል ጀሚረ ኮፒ ገይረ ናብዚ የምጽኦም ማለት እዩ። ናብዚ ሽሞም ልክዕ ክኾነለይ ማለት እዩ። ሕጂ እንታይ ይገብር ዘለየ? ኣብዚኣ ናይ ግሬድ ፎርሙላ ክጽሕፍ ደልየ ማለት እዩ። እንታይ ክብሎ ደልየ ሕጂ? ክብላ ደልየ ዘለኹ፣ ትሕቲ 65 እንተኾይኑ ኣትርፍዮ፣ ኣብ መንጎ 65 75 እንተኾይኑ C ሃብዮ፣ ኣብ መንጎ 75 85 እንተኾይኑ B ሃብዮ፣ ኣብ መንጎ 85 100 እንተኾይኑ ከዓ A ሃብዮ። ከምዚታት ኢለ ክሰርሕ ደልየ ዘለኹ ሕጂ። ስለዚ እንታይ ኢለ ክጅምር ክኽእል ኣለኒ? ኩሉ ግዜ ኢኳል ቱ ኢለ ክጅምር ክኽእል ኣለኒ። ናይ ሎማዓንቲ ፎርሙላ ነዋሕ ስለ ዝኾነት ኩሉ ግዜ ኣብዚኣ እታ ፎርሙላ ክንጽሕፋ ተደሊና ሕጂ ዋላ ኣብዚኣ ጽሒፍናያ እውን ሓደ እያ ማለት እዩ። ስለዚ ኣብዚኣ ጽሒፈን ኣብዚኣ ጽሒፈን ሓደ እዩ። ንኣብነት ራእይዋ ኣብዚ ላዕሊ ኢኳል ቱ ኢለ ተጽሒፈ ኣብዚ ታሕቲ ከዓ ኢኳል ቱ ትመጽእ ማለት እዩ። ኣብዚ ከዓ መጽያ ኣላ ትሪእዋ ኣለኹም። ስለዚ ነዋሕ ስለ ዝኾነ እታ ፎርሙላ ኩሉ ግዜ ኣብዚኣ ክጽሕፋ እያ ማለት እዩ። ንውሕ ዝበለ ፎርሙላ ክንጽሕፍ ከለና ኩሉ ግዜ ኣብዚ እንተጸሓፍና ዝበለጸ እዩ ማለት እዩ። ኩሉ ይረኣየና ማለት እዩ። ስለዚ ኢፍ ክብል እየ ማለት እዩ። ኢፍ ኢለ ሕጂ ነቲ ቀዳማይ ቁጽሪ ክጽውዖ ደልየ ኣለኹ። ንኣብነት ሕጂ እቲ ቀዳማይ ቁጽሪ ኣበይ ኣሎ? ኣብዛ ሓንቲ ፔጅ ማለት እዩ፣ ነዚ ቀዳማይ ቁጽሪ ክጽውዖ ደልየ ማለት እዩ። እዚ ቀዳማይ ቁጽሪ ግን መን እዩ? B2 እዩ። ኦኬ፣ ኣበየነይቲ ፔጅ ኣሎ? ኣብ ስቱደንትስ ትብል ፔጅ ማለት እዩ። ኦኬ፣ ስለዚ ኢፍ ኢለ፣ ኣብዚኣ እንታይ ይገብር? ብራኬት ክኸፍት። ኩሉ ግዜ ኢፍ ምስ በልና ብራኬት ክንከፍት ኣለና። ሕጂ እታ ፔጅ እንታይ እያ? ስቱደንትስ። ልክዕ ከምታ ሽማ ክንጽሕፍ ኣለና። ምክንያቱ ኣብዚ ሕጂ ራእይዋ S ብካፒታል ጽሒፈ ኣለኹ፣ ኣብዚ ኸዓ X ብካፒታል ክንጽሕፍ ኣለና። ስቱደንትስ ኢለ፣ ምልክት ስምዒት ክገብር ኣለኒ ኩሉ ግዜ፣ ሽዑ B2። ኦኬ፣ ትሪኦ ኣለኹም ሕብሪ ከማን ቀይራትለይ። ካብ ስቱደንትስ ፔጅ ከድኪ ኣብ B2 ዘሎ ቁጽሪ ወሲድኪ፣ ለስ ዛን 65 እንተኾይኑ፣ ኮማ፣ ምልክት ስምዒት ከፊተ ኣለኹ፣ ፌይልድ፣ ኮቴሽን ማለት እየ፣ ይቕሬታ፣ ፌይልድ በልዮ። ሽዑ ኮማ ኢለ ኸዓ ክቕጽል እየ። ኢፍ ከዓ ክብል እየ መሊሰ ማለት እዩ። ኢፍ ኢለ ከዓ መሊሰ ከዓ ብራኬት ክኸፍት እየ ማለት እዩ። ብራኬት ክኸፍት እየ፣ እንታይ ክብል ኣለኒ? ኢፍ፣ ያ፣ ኢፍ ኢለ ከዓ መሊሰ ነዛ ስቱደንትስ ልክዕ እሳ ክደግማ እየ ማለት እዩ። B2 is less than፣ ሕጂ ትሕቲ 65 እንድሕር ኣትሪፍናዮ፣ ትሕቲ 75 ከዓ C ክንህቦ ኣለና ማለት እዩ። ትሕቲ 85 B ንህቦ፣ ትሕቲ 100 ዘሎ ከዓ A ንህቦ ማለት እዩ። ሕጂ ከመይ ይኸውን ኣሎ ማለት እዩ? ትሕቲ 65 እንድሕር ተሪፉ ማለት እዩ፣ ኣብ መንጎ 65 75 ዘሎ ከዓ C ኣሎ ማለት እዩ። ኣብ መንጎ 75 85 ዘሎ ከዓ B ኣሎ ማለት እዩ። ስለዚ ከመይ እያ ትኾን ዘላ ማለት እዩ? ይቕሬታ። ስለዚ እዚኣ እንታይ ክትኮን ኣለዋ ማለት እዩ? ለስ ዛን 75። እዚ እቲ ቁጽሪ ባዕልና ዝኾነ ክንውስኖ ንኽእል ኢና ማለት እዩ። እንታይ ክንብሎ ኣለና? ትሕቲ 75 እንተኾይኑ C ሃብዮ፣ C ጸሓፍሉ ኣብ ጎኑ ንብላ ማለት እዩ። ስቲል ኣይወዳእናን ዘለና። ኢፍ ኢልና ኸዓ መሊስና ኸዓ ክንከፍት ኢና። ስቱደንትስ B፣ ምልክት ስምዒት B2 እንድሕር ለስ ዛን 85 ኮይኑ፣ ሕጂ ትሕቲ 75 ዘሎ C እንተሂባቶ፣ ትሕቲ 85 ዘሎ ኸዓ ኣብ መንጎኦም ኣሎ ማለት እዩ። ስለዚ B እያ ክትቦ ንዑ ማለት እዩ። B ክትገብረልና ክትክእል ኣለዋ ማለት እዩ። ስለዚ ነዚ ኸዓ B በልልና ንብላ ኣለና። ኦ፣ ይቕሬታ፣ ኣብ ማእኸል ክትኮን ኣለዋ። B በልልና ንብላ። ድሕሪ ናይ ላስት ኢፍ ብራኬት ንኸፍት፣ ስቱደንትስ B2 ሪኢኹማ ሕጂ ኣብዚኣ ሕብራ ራእይዋ። እዚ ስቱደንትስ B2 ትብል ዘላ ብሙሉአን ኣራንሾና ዓይነት ሂባትና፣ ኣብዚኣ ግን ኣይሃበትንን። ስለምንታይ? ተጋግየ ስለ ዘለኹ፣ ክትፈልጣ ኣይከኣለትን። ስቱደንትስ ትብል ፔጅ የብለይን፣ ካፒታል S ክትከውን ኣለዋ። ብስሞል S ኣይኮንኩን ጽሒፈያ። ስለዚ ኣብዚኣ ትሪእዋ ኣለኹም ካፒታል S እያ ዘላ። ስለዚ ኣብዚኣ ካፒታል S ክትከውን ኣለዋ። ብኸምኡ እያ። ሕጂ ሪኢኹማ እታ S ምስ ቀየርክዋ ወይ ከዓ ኦሬንጅ ሕብሪ ወይ ከዓ ከምዚ ኣራንሾኒ ሕብሪ ሂባትኒ ኣላ ማለት እዩ። ስለዚ እንድሕር ኣብ መወዳእታ ከዓ እንድሕር ለስ ዛን 100 ኮይኑ እንታይ ክኸውን ኣለዎ? A ክወሃብ ኣለዎ ንብል ኣለና ማለት እዩ። ስለዚ ሕጂ ብራኬት ክዓጽወ፣ ክንደይ ብራኬት ከፊተ ኣለኹ መጀመርታ ክርኢ ክኽእል ኣለኒ ማለት እዩ። ኣብዚኣ ይቕሬታ፣ ኣብዚኣ ብራኬት ክኸፍት ነይርኒ። ሓደ ብራኬት ከፊተ ኣብዚ፣ ክልተ፣ ሰለስተ፣ ኣርባዕተ። ኣርባዕተ ኢፍ ኣለኒ፣ ኣርባዕተ ብራኬት ከፊተ፣ እንታይ ክገብር ኣለኒ ሕጂ? ኣርባዕተ ክዓጹ ኣለኒ። ሓደ፣ ክልተ፣ ሰለስተ፣ ኣርባዕተ። ኦኬ፣ ሕጂ ወዲኤ ኣለኹ ማለት እዩ። ኢንተር ክብላ እየ። ኢንተር ኢለያ፣ C ምጽያትለይ ኣላ ማለት እዩ። ሕጂ ዳንኤል C ኣለዎ ኢላትኒ ኣላ ማለት እዩ። ኦኬ፣ ሕጂ ከምዚኣ ገይረ ከምጽኣ እየ ማለት እዩ። ኦኬ፣ ንኣብነት ሕጂ እቲ ቁጽርታት ጽቡቕ ገይሩ ክርደአና ደሓን ካብዚ ከምጽኦ እየ እቲ ቁጽርታት። ካብዚ ከመይ ጌርና ኣብ መንጎ ክልተ ሰለስተ ፔጃት ክንሰርሕ ንኽእል ንምርኣይ ኢለ እንዲ ኣብ ሓደ ፔጅ እውን ክንገብሮ ንኽእል ኢና ማለት እዩ። እዚኣ ከምዚኣ ነይራ ምሽ? ሕጂ እዚኦም እዮም እቶም ቁጽርታት ንሰርሐሎም ዘለና። ስለዚ ፎርሙላ ተጠቒምና ABCD ሂብናዮም ማለት እዩ። ስለዚ ዳንኤል 65 ኣምጺኡ። ኣብዚ ፎርሙላ ትሕቲ 65 እንተኾይኑ፣ እንታይ በለ ኢልና ኣለና? ፌይልድ ኢልና። ግን 65 ኣብ ልዕሊ ኣብታ ርእሳ ስለ ዘምጸ እንታይ ክትህቦ? C እያ ክትህቦ ማለት እዩ። ስለዚ እዚኣ ግን ንኣብነት ሕጂ ኢንክሉድ ኣይገበረታን። 65 ኢንክሉድ ኣይገበረታን። ትሕቲ 65 እንተኾይኑ ፌይልድ በልየ ኢና ኢልና። 65 እንተኾይኑ ግን ምስ በዓል C እያ ክትጽንብሮ ማለት እዩ። ምክንያቱ ኣብ መንጎ 65 ኣብ መንጎ 75 እንተኾይኑ C እያ ክትቦ፣ ኣብ መንጎ 75 ኣብ መንጎ 85 እንተኾይኑ B እያ ክትቦ፣ ኣብ መንጎ 85 ኣብ መንጎ 100 እንተኾይኑ ከዓ A እያ ክትቦ ማለት እዩ። ስለዚ ብከምዚኣ ትሰርሕ ዘላ ማለት እዩ። ሕጂ እዚኣ ንኣብነት ሕጂ እዚኣ ትሪእዋ ዘለኹም less than or equal to እንተዝውስኸላ ነይረ እንታይ ምኾነት ነይራ ራእይዋ። ፌይልድ ገይራቶ። ሕጂ 60 less than or equal to 65 ፌይልድ በልዮም ስለ ዝበልኮ or equal to ስለ ዝወሰኽኩላ ነቲ 65 ዘምፀአ ሰብ ፌይል ገይራቶ ማለት እዩ። ንሕጂ ግን ድሓን ኣይደለኽዋ እንታይ equal to ከውፅኣ እየ ማለት እዩ። ከይተደናግረና ማለት እዩ። ብኸምዚኣ ድሓን ንስራሕ። እዚኣ ካንስል ክገብረ ኢንተር። ሕጂ ከምዚኣ ትመስል እታ ፎርሙላ ማለት እዩ። ነዋሕ ኮይና ከይተደናግረና ብጣዕሚ እያ ቀላል። ትሪእዋ ኣለኹም ኩሉ ይደጋግሞ እየ ዘለኹ። Students exclamation mark B2 less than 65 ዝኾነ ፌይልድ በልዮ ኣብ መንጎ ኮቴሽን ናይ ምልክት ኮቴሽን የእትዎ ኣለኹ ማለት እዩ። ኮማ ገይረኻ if students B2 less than 75። ሕጂ እንታይ ዝብል ዘለኹ እዚ ማለት እዩ። ኣብዛ ፔጅ እዚኣ ኣብ ሺት 2 እየ ዘለኹ። እዚኣ ሕጂ ንኣብነት ግሬድ ንበላ፣ ሪኔም ንግበራ፣ ሪኔም ኢልና ግሬድ ንበላ። ሕጂ ኣብዚኣ ግሬድ ኣብዛ ፔጅ ግሬድ ዘውፃሉ ዘለኹ ናይ ተምሃሮ ግሬድ ዘውፃሉ ዘለኹ ፔጅ ኮይነ ማለት እዩ። ነዚ ብዚ ዘሎ ቁፅሪ ብፎርሙላ ፀዊዐ ናብዚ የምፅእ ኣለኹ ማለት እዩ። ወይ ከዓ ኣብዚ ኮይነ ኣብዛ ግሬድ ፔጅ ኮይነ ማለት እዩ። ነዚ ኣብ ስቱደንትስ ዘሎ ናምበርስ ተጠቒመ ፎርሙላ ገይረ ግሬድ ኣውፅእ ኣለኹ ማለት እዩ። ሕጂ ብዙሕ ኢንፎርሜሽን ኣብ ዝህልወና ኣብ ሓደ ፔጅ ክንገብሮ ኣብ ዘይንኽእል ማለት እዩ። ከምዚ ጌርና ኣብ ክልተ ፔጅ ክንገብሮ ንኽእል ማለት እዩ። እቲ ሓደ እቲ ዳታ ናትና ኣብዚ ነቐምጦ ኣብቲ ቀዳማይ ፔጅ፣ እቲ ካልኩሌሽን ናትና እቲ ውፅኢት ናትና ከዓ ኣብቲ ካልኣይ ፔጅ ከምዚ ጌርና ክነቐምጦ ንኽእል ኢና ማለት እዩ። እዚኣ ፈትንዋ እንድሕር ኣብያትኩም ሕቶትኒ። ኣዝያ ቀላል እያ እዚኣ ማለት እዩ። ምናልባት ነዊሓ እታ ፎርሙላ ክስታይ ጌራትና ከይትኸውን ኣደናጊራትና ከይትኸውን ክተደናገሩ የብልኩምን። ምክንያቱ ሓደ ዓይነት እየ ዝደጋግም ነይረ ማለት እዩ። እቲ ፎርሙላ ነዊሕ ሲ ዋላ ሓንቲ ክስታይ የብሉን። ንክትሪኦ ደኣሉ ነዊሕ እቲ ፎርሙላ እምበር ብርቱዕ ኣይኮነን ማለት እዩ። ስለዚ ጃስት ሕጂ ንእሽተይ ፎርማቲንግ እየ ዝገብር ዘለኹ ነቲ ናተይ ቴብል ፅቡቅ ፕሮፌሽናል ንክመስለለይ ማለት እዩ። እዚአን ከዓ ሰሌክት ገይረ ቦልድ ክገብረን እየ። እዚአን ከዓ ውስኽ ከብለለን እየ ፎንት። ናብዚኣ እውን ክመፅእ እየ። ነዚአን ብምሉአን ሰሌክት ገይረ 12 ቦልድ። ያ እዚኣ ንውሕ ከብለ እየ። ክትረአ ብምልእታ ማለት እዩ እታ ፅሕፍቲ። ያ ሕጂ ትሪእዎ ኣለኹም ኣስማቶም ኣብዚ ናሃለ ከመይ ከመይ ኣምፂኦም ከዓ ኣብዚ ናሃለ ማለት እዩ። ስለዚ 95 ዘምፀ መን ኣሎ? ፌልድ ኢላቶ ኪዳን ኣሎ ማለት እዩ። ልዕሊ 80 ኣብ መንጎ 85 100 ደምፅኡ ማለት እዩ። ክንሪኣ እታ ፎርሙላ ዳብል ክሊክ ክገብራ እየ ነዚኣ። ኩሉ ግዜ ፎርሙላ ክንሪኦ እንድሕር ኮይና ብፎርሙላ ጌርና ዝረኸብናዮ ኮለም እዚ እንድዩ። ኣብ ዝኾነ መፂና ወይ ኣብዚ ወይ ኣብዚ መፂና ዳብል ክሊክ ተጌርና እቲ ፎርሙላ ይረአ ማለት እዩ። ትሪእዎ ኣለኹም እቲ ፎርሙላ ይመፀለይ ማለት እዩ። ልዕሊ 85 ዘምፁ ብምልኦም ኤምፂኦም ኣለዉ። ክንደይ ኣለውና? 89 96 ዘቢብን ኣልማዝን ማለት እዩ። ክልቲኦም ኤምፂኦም ኣለዉ። ኣብ መንጎ 85 ኣብ መንጎ 75 ከዓ መን ኣለና? ቢንያም ኣለና። ኣቢ ኣምፂኡ ኣሎ ማለት እዩ። ከምዚ ጌርና ግሬድ ክንሰርሕ ንኽእል ኢና ማለት እዩ። ስለዚ እዚ ንሕጂ ንግሬድ ተጠቒምናሉ እዚ ፎርሙላ እምበር ንኻሊእ እውን ብዙሕ ክንጥቀመሉ ንኽእል ኢና ማለት እዩ። ስለዚ ንሎማዓንቲ ሒዘልኩም መፅየ ዘለኹ ዝነበርኩ ትምህርቲ እዚኣ ትመስል ማለት እዩ። ሆፕፉሊ ርድእቲ ነይራ ክትከውን ተስፋ ይገብር ማለት እዩ። ፎርሙላ ንውሕ ስለ ዝበለት ኣደናጊራትኩም ክትከውን ትኽእል እያ። ዝኾነ ሕቶ ተለኩም ግን ኣብ ኮመንት ሴክሽን ፀሓፉልና። ከምኡ እውን ርእይቶ ሃናፂ ነቐፌታ ኣሎ እንድሕር ኮይኑ እውን ብማህሌት.edu@gmail ጌርኩም ክትረኽቡና ተስፋ ንገብር። ስለ ምክትታልኩም ኣዚና ነመስግን። ኣብ ካሊእ እዋን ብካሊእ ትሕዝቶ ክሳብ ንራኸብ ሰላም ቅነ። ቻው።